ከም መርዓ ዝበሃል ኣርእስቲ ኣነ ኣዝየ እየ ዝፈርሖም። ዋላ ክለዓሉ ከለዉን ክዕለሉን ከለዉን ቀልጢፈ እየ ዝሃድመሎም። እቲ ምንታይ ኣነ ብዝሪኦን ብዝሰምዖን ዘለኹ ሓዳር ማለት እታ ኣብ ገዛና ዘላ ማለት ድዩ? ሓዳር ከምዚ ተኾይኑ እንታይ መርዓን ዳርዓን ኣድልዩኒ? እንዳበልኩ እየ ካብቲ ኣርእስቲ ዝሃድምን ነዊሕ ርሕቐት ዝኸይድ ዝነበርኩን። ዝተወለድኩሉ ቦታ ኣብ ገጠር እዩ። ኣነ ተወሊደ ክሳዕ ዝዓቢ ድማ ኣብኡ ነይረ። ትምህርተይ ድማ ኣብኡ ወዲኤ ንሳዋ ወረድኩ። ኣብ ሳዋ ነጥቢ ከምጽእ ስለ ዘይከኣልኩ ግን ናብ ሰራዊት ተመደብኩ። ካብዚ ድማ እዩ ህይወተይ ብምርጫ ናይ ስድራ ቤተይ ክኸይድ ዝመረጽኩዋ። ምናልባሽ ከም ጓል ኣንስተይቲ ብዝሒ ስራሕ ወይ ከኣ ጸሓይ ወይ ከኣ ካልእ ኩነታት ክጻወር ዘይክእል ክነሰይ፣ ነዚ ነገር እዚ ክጻወር እየ ኢለ ምእማን ንዓይ ዓቢ ትዕድልቲ እዩ። እንታይ ጸግኡ ኢኸ? ከም ዝመስለኒ ግን ኣነ ከምልጠላ ስለ ዝደለኹ ከይከውን እታ ናይ ሰራዊት። በቲ ኮይኑ በቲ ግና ስድራይ ሰራዊት ኣይትኸድን ኢኺ ካብ ሕጂ ኮፍ በሊ፣ ንስኺ ሓዳርኪ ጌርኪ ደቅኺ ኣርእይና። ዝዓበየት ጓልካ ንዝብኢ ሃባ እዩ። ንሕና ከኣ ሕጂ እቲ ናትኪ ዝብኢ ክንደልዮ እዛ ጓለይ። ሕጂ ኮፍ በሊ፣ ንሕና ንዘምጸናልኪ ከኣ ትምርዓዊ። ኣየለን ከኣ ትፈልጥኒ ኢኺ ኢሉ ኣቦይ ኣፈራርሃኒ። ኣብዚ ሕጂ ሰዓት ብጣዕሚ እየ ንሰራዊት ዝናፍቖ። ብኻ ሰራዊት ኮይነ እንዳበልኩ እየ ዝነብር ዘለኹ። እታ መዓልቲ እቲኣ ከመይ ኢላ ወደይ መጸትኒ? ንኸምዚ ክርኢ ድዩ? እንዳበልኩ እየ ዘሕለፍክዎ። ኩሉ ሰብ ሓደ ኣይኮነን። እዞም ኣብ ወጻኢ ዘለዉ ከኣ ብጣዕሚ እዮም ንዓይ ደሕርቑኒ። ምኽንያቱ ኣብ ገጠር ንዘለዋ ዋላ ሓንቲ ፍልጠት ከም ዘይብለን ገይሮም እዮም ዝወስድወን። ግን ኣይትጋገዩ። ካብዚ ከምኡ ኢልኩም ትወስድወን፣ ብድሕሪኡ ከኣ ኣብኡ ይኽሕዳኹም። ወይ ከኣ ንስኻትኩም ብድዐ ዘረባን መግዛእትን ተብዝሑለን። ንሳተን ስለ ዘይተማህራ ፍልጠት የብለንን ዘይኮነስ፣ ኣተዓባብያ ብጣዕሚ እዩ ዝውስን። ኣነ ከኣ ካብቶም ኣብ ስድርኦም ብፍርቂ ወገን ፍቕሪ ከይረኣዩ ዝዓብዩ ካብኦም እየ። እዚ ማለት ኣደይ በቦይ ብጣዕሚ እያ ትግዛእ ነይራ። ማለት ዝኾነ ነገር ቀርብለይ ኢልዋ ከም ነገር ሰበይቲ ስራሕ ኣብዚሓ እንተረሲዓ በቲ ሒዝዎ ዘሎ በትሪ ይኹን ብኻልእ ንብረት ኣጸቢቑ እዩ ዝሃርማ። ከምኡ ኸኣ ኣደይ እው ኢላ ወጪጫ ሰባት ከይትእክበሉ እሞ እዝስ ንሰበይቱ ይሃርም? ጎበዝ ተኾይኑ ደኣ ነዚ ጎቦ ከይዱ ዘየፍርስ። ምስ ሰበይቲ ክተሃረም ውዕል? እንታይ ዓይነት ሰብኣይ እዩ መታን ንኸይበሃል። ምኽንያቱ ኣብ ዓድና ከምዚ ዓይነት ወረ ነይሩ እዩ። ከምኡ ኢላ ግን ሕትም ኢላ ኩሉ ኣብ ውሽጣ እናገበረት ብኽያታ ይኹን ኩሉ እቲ ጓሂኣን ኣብ ውሽጣ ገይራ እያ ትኸይድ ነይራ። ኣነ ይርእዮ፣ ንኣሽቱ ኣሕዋተይ ድማ ነዚ ኩሉ ነገር ኣብ ልቦም ይምዝግብዎ ነይሮም። ከምዚ ኢልና እንዳቐጸልና ከለና ሓደ ግዜ ኣቦይ ድዩ ልኢኽዎም ዋላስ ንሳቶም ሓሲቦም መጺኦም ኣነ ኣይፈልጥን እየ። ሰለስተ ኣርባዕተ ኣጋይሽ ዝኾኑ ግና ሽማግሌታት እዮም። ኳሕኳሕ ኣቢሎም ሰብ ገዛ ኣለኹም ዶ ኢሎም ድፋእ ኣቢሎም ነቲ ማዕጾ ኣተዉ። ኣነን የሕዋተይን ከኣ ቀልጢፍና ናብቲ መደቀሲና ከይድና ኣብኡ ኮፍ ኢልና እቲ ዝበሃል ዘሎ ጽን ኢልና ክንሰምዕ ተቐረብና። ኣቦይ ከኣ ሰላም ድሕሪ ምባል ነደይ ማይ ክተምጻሎምን ስዋ ከኣ ክትህቦምን ኣዘዘ። ንሳቶም ከኣ ግዜ የብልናን ሕጂ፣ ካልእ መዓልቲ ግን ጽቡቅ ጌርና ክንምሳሕ ኢና፣ ጽቡቅ ጌርና ከነዕልል ኢና። ሕጂ ግና እታ ዘላትና መልእኽቲ ደኣ ኣመሓላሊፍናያ ክንከይድ ብምባል ኮፍ ኢሎም ምስ ኣቦይ ክዘራረቡ ይጅምሩ። ንዓይ ዝደልዩ ሰባት ከም ዝመጹ ከኣ በቲ ጽንጽንታ ይሰምዖም ነበርኩ። ካልእ ግን መዓስ እዮም ተባሂሎም፣ መዓስ እዩ ክኸውን፣ መን እዩ እቲ ሰብኣይ ኣይፈለጥኩን ኣነ። ምስ ከዱ ባባ ናብቲ ዘለኹዎ መጺኡ፣ ንዒ እስከ እዛ ጓለይ ሓንሳእ ምስ ኣዴኺ ክንዛረበኪ ኢና ኢሉ ሒዝኒ ናብቲ ደገ ወጸ። ምስ ኣደይ ኮይኑ ከኣ በሊ እዛ ጓለይ እዚኦም መጺኦም ዝጸንሑ ናይ ደገ ወዲ ኣለዎም። ንሱ ከኣ ክምርዖ ይደሊ ዘሎ። ናይ ገጠር ሰብ እዩ ከኣ ዝደሊ። ስለዚ ንስኺ ከኣ ካብተን ኣብዚ ዓዲ ዘለኺ ኣዚኺ ጽብቕቲ ኢኺ እሞ ንዓኺ መሪጹኪ ኣሎ በለኒ። እታ ዝፈርሓ ኣየምለጠትንን። እንታይ ደኣ ክገብር ደኣ እንዳበልኩ ክጭነቕ ድሕሪ ምጽናሕ ባባ ዋእ እቲ ጓል ከይተሕፍርኒ ዋእ ስነ ስርዓት ትገብሪ ናህና ህይወት ባ ክንልውጥ ከኣ ኢሉ ብድፍረት ተዛረበኒ። ህይወቱ መታን ክልውጥ ንዓይ ይሸጠኒ ኣሎ ማለት ድዩ ኢለ ክሓስብ ጀመርኩ። እንታይ እሞ ይገበር? ካብ ሰራዊት ንምምላጥ ከምቲ ዝበልኩኹም ነዚ ነገር እዚ መሪጸዮ። ኣይጸንሑን ከኣ ቁጽሪ ተሌፎን ተለዋዊጦም ስለ ዝነበሩ ምስ ኣቦይ ደዊሎም ከምዚ መዓልቲ ክንመጽእ ኢና በልዎ። ወላዲ ኣቦይ ከኣ ጸገም የለን ንሕና እውን ቅሩባት ኢና ዘለና ኢሉ መለሰሎም። መዓልቲ ንመዓልቲ እንዳተተኻኽአ ከሎ ከኣ ኣነ እንታይ ክገብር ዘለኒ? እዚ ናይ ኣቦይ ናይ ኣደይ ምርጫሲ ንዓይ ንህይወተይ የካይደኒ ዶ? ምዃን ወለድኻ ደይ ጽቡቕ እዮም ዝደልዩ። እዚ ኸኣ ንዓይ ጽቡቐይ ይኸውን ኢለ በቲ ሓሳቦም ብኣእምሮይ ብሕልናይ ኩሉ ተሰማሚዐ ነቲ ዝመጸኒ ነገር ክሓስበሉ ኣይከኣልኩን። ምኽንያቱ ኩሉ ጽቡቕ እዩ ኢለ ስለ ዝሓሰብኩ። እቶም ሽማግሌታት ከኣ እታ መዓልቲ ኣኺላ ናብ ዓድና መጹ። ብዙሕ ዝኾነ ውህበት ሒዞም እዮም መጺኦም። ገለ ካብኡ ከኣ ብዝሕ ዝበለ ገንዘብ ሒዞምልና እዮም መጺኦም። ነቦይ ከኣ እዚ ቅድሚ መርዓ ዝወሃብ ናትና ውህበት እዩ ኢሎም ዕላሎምን ዘረብኦምን ምሳሖም እንዳበልዑ ቀጸልዎ። ዕላሎምን ብዘሎ ኩሉ ጉዳዮምን ድማ ወዲኦም ናይ መወዳእታ ዘረብኦም፣ በሉ ወድና ኣብ ከምዚ መዓልቲ ክመጽእ እዩ። ካብታ ንሱ ዝመጸላ ከኣ ድሕሪ ወርሒ መርዓና ክንቆጽር ኢና ኢሎም ተፋነዉና። ኣቦይ በዚ ተሓጒሱ ዝመስል፣ በላ ዘን ደቀይ ሽሻይ ገዛና ኣትዩ እንዳበለ ነደይ እቲ ገንዘብ ከርእያ፣ ንዓይ ድማ እቲ ክዳውንቲ ዝመጻኒ ከርእየንን፣ ነሕዋተይ ከኣ ዘሎ ጫማ ይኹን ካልሲ ይኹን ክሳዕ እቲ ውሽጢ ክዳን ንገብሮ ክሳዕ ኩሉ እዩ መጺእወን። ኩሉ ከኣ ናይ ደገ እዩ። እምቧእ ከመይ ደኣ እዩ እዚ ሰብዚ ንዓይን ነሕዋተይን ይኾነኒ? ዋእ ካብዚ ንላዕሊ ኣሎ። ካልእ ከማን ክነግረክን እየ ኢሉ ባባ ኣፉ ከፈተ። ናብ ኣስመራ ከኣ ክወስዱና ሓሲቦም ኣለዉ። ኣብኡ ገዛ ኣለዎም ንዕኦም ንዓና ከፊሎም ክህቡና እዮም ኢሉ ካልእ ብስራቱ ኣበሰረና። በስ በቃ ኣኺልና ኣሎ። እዚ ወዲ እዚ ንዓይ ኢሉ ዝኣተወ ንስድራይ ሙሉእ ይልውጦም ኣሎ። በቃ ኣነስ ደድሕሪኡ ክኸይድ እምበር እንታይ ደኣ እሞ ክገብር ደኣ። ዋላ ይህረመኒ ኢለ ንውሽጠይ ክስሕቕን መሊሱ ኸኣ ዝተሓዋወሰ ኩነታት ከጋጥመኒ ጀመረ። እንዳ እዋን እዚ መዓልትን እዚ ወርሕን ኣኺሉ ኸኣ እዚ ዝምርዓወኒ ኣካል ካብ ዓዲ ወጻኢ መጸ። ነቲ ንምርዓወሉ ኣዳራሽን ነቲ ኣብ ገዛና ንገብሮ ናይ ዳስ ስነ ስርዓትን ከኣ ኩሉ ነገር ተወዳዲኡ፣ ብዕራይ ተሓራሪዱ፣ ስዋ ተጸሚቑ፣ ኩሉ ነገር ተቐሪቡ መርዓና ኣኸለ። ብኸመይ ዝበለ ዳስን ብኸመይ ዝበለ ከበሮን ድማ ካብ ገዛይ ወጻእኩ። ኣብ ሆቴል ከኣ እቲ ናይ ድራር ስነ ስርዓት ገበርናዮ። እቲ ዝምርዓወኒ ኣካል ብስእሊ ኣርእዮምኒ እኳ ኣይፈልጡን እዮም። ሽዑ እየ ንመጀመርታ እዋን እቲ ዝምርዓወኒ ኣካል ዝረኣኽዎ። ካባይ ብቑሩብተይ ዓመት ዝዓቢ ይመስል። ናይ መርዓና ስነ ስርዓት ተወዲኡ ኸኣ ነናብ ገዛና ናብቲ ንሓድረሉ ቦታ ከድና። ኣነ ምስ ሰብኣየይ ናብቲ ዝተባህለለይ ሆቴል ናብኡ ሒዙኒ ከደ። እውይ ክጽብቕ እንዳበልኩ ኸኣ ምስዚ ሰብኣየይ ብሓንሳብ ሓደርና። ምግራመይ ኣይተወድአን፣ ክድቅስ እውን ኣይከኣልኩን። ምኽንያቱ ኩሉ ነገር ሓዲሽኒ። ንጽባሒቱ ኸኣ እዚ ሰብኣየይ ክዕለኒ ጀመረ። ካብቲ ዘርኣዩኒ ኣዚኺ ጽብቕቲ ኢኺ። ዋእ ኣነ ብጣዕሚ እየ ተገሪመ። ብስድራይ ከኣ ኣዝየ ሕቡን እየ። ክሳብ ሕጂ ከይተመርዓኹ ምጽንሐይ ከኣ ናይ ስራሕ ነገር ኮይኑኒ ደኣ እምበር ካልእ ነገር ስለ ዝሓዘኒ ኣይኮነን። ንስድራይ ቅድም ህይወቶም ክልውጥ ኢለ ክልተ ሰለስተ ስራሕ እናሰራሕኩ ህይወተይ ዝገበርኩ ኢሉ ከዕልለኒ ጀመረ። ኣነ ኸኣ ስእለይ ከኣ ኣርእዮምኻ እዮም ኢለ ብምግራም ሓተትክዎ። ንሱ እውን እዋእ ናተይ ከ ኣይረኣዩኽን ድዮም በለኒ። እዋእ ዘየርኣዩኒ ተዘርእዩኒ ነይሮም እሞ ሓደ ነገር ምበልኩኻ ነይረ ኢለ ፍሽኽ እንዳበልኩ መለስኩሉ። ፍሽኽታይ ኣስተብሂሉሉ ኸኣ እው ክትጽብቒ፣ ካብ ብስእሊ ሕጂ እውን ክደግመልኪ ኣዚኺ ኢኺ ጽብቕቲ፣ ብኣካል ክረኽበኪ ኣነ ዕድለኛ እየ ኢሉ ካልእ ዋዛን ዕላልን ናይቲ ዓዲ ዝነብረሉ ዘሎን ኩሉ ኣካይድኡን ነገረኒ። ድሕሪ ሕጽር ዝበለ ግዜ እውን ክወስደኒ ምዃኑ ነገረኒ። ከምዚ ኢልና ንሓደ ወርሒ ተሓጸና። ጥዑም ግዜ እዩ ነይሩ። ኩላኻ ስድራ ቤት ብሓባር ክተዕልል፣ ክትምሳሕ ብጣዕሚ ጥዑም እዩ። ኩሉ ግዜ ከምዚ ተዝኸውን ኢልካ ኢኻ ትምነ። ጥዑም መግቢ ግን ኣይጽገብን እዩ ከም ዝበሃል፣ ከምኡ ኸኣ እቲ ጥዑም ግዜ ቀልጢፉ እዩ ዝሓልፍ። ኣይርድኣካን እዩ ከማን። መሊስካ እውን ክትደግሞ እንተደለኻ ዋጋ እዩ ዘኽፍለካ። ምኽንያቱ ኩሉ ሰብ ሰስርሑ እዩ ዘለዎ። ስድራይ ድማ ናብቲ ንሱ ዝተመባጽዓሎም ገዛ ክራይ የእተዎም። ንዓይ ከኣ ፍልይ ዝበለ ካብኡ ገዛ ንበይነይ ተኻረየለይ። ከምዚ ኢለ ድማ ንህይወተይ በይነይ ኮይነ ክመርሓ ጀመርኩ። እሞ ኸኣ ኣብ ማእከል ኣስመራ ድሕሪ ክንደይ ግዜ ዝርእያ ዘለኹ። ሓደ ግዜ ምስ ባባ ድኾነ መልእኽቲ ስለ ዝነበረና ሒዙኒ መጺኡ ነይሩ። ድሕሪኡ ግን ኣይረኣኽዋን። ሕጂ ኸኣ ኣብ ማእከላ ኮይነ ይነብር ኣለኹ። ብጣዕሚ ጥዕምቲ እያ ኣስመራ። እንታይ ይወጻ። ድሕሪ 3 ወርሒ ኸኣ ዕግርግር ክብለንን ከብደይ ክቐርጸንን እዩ ዝጀመረ። እቲ ወርሓዊ ጽግያተይ ከኣ ጠጠው በለ። ብኸምዚ ኸኣ ጥንስቲ ከም ዘለኹ ተረድኣኒ። ናብ ሰብኣየይ ብምድዋል ከኣ ኣነ ተይተጋግየ ጥንስቲ እየ ዘለኹ። እንድዒ እምበር ወርሓዊ ጽግያተይ ጠጠው ስለ ዝበለኒ እየ ከምኡ ኢለካ ኢለ ነገርክዎ። ንሱ ኸኣ እዋእ እሞ እንታይ ደኣ ኾንኪ ደኣ እሞ ትስከፊ ደኣ? ዋእ መታን ንኽትወልዲ ንኽትዘምዲ ኮና እንዲና ተመሪዕና ዘለና። ኣነ ኸኣ ብምጥናስኪ ኣዝየ ሕጉስ እየ" ኢሉ ጥዑም ምላሽ መለሰለይ። "እዋ፣ ተሓጒስካ ማለት ድዩ?" ኢለ መለስኩሉ። "ዋ፣ ግድነት ከኣ እምበር፣ ሰበይተይ ኣይኮንክን ዲኺ? ኣነ ኸኣ ውላድ ብጣዕሚ እየ ድፈቱ፣ ብፍላይ ወዲ ተኾይኑ ቅድም ብጣዕሚ እየ ድፈቱ" ኢሉ ተዛረበኒ። ምንዮቱ ከምዚ ኢሉ ስለ ዝገለጸለይ፣ ደሓን ግን እቲ ዘረባስ ተቐይሩ እንዶ ሓቂ? ኣቦይሲ ነደይ ከምዚ ኢሉ ተዛሪቡ ኣይፈልጥን እዩ። እሞ እቲ ኣብ ኣእምሮይ ድስእሎ ዝነበርኩ ደኣ ሓቂ ኮነ ማለት እዩ ኢለ ክሓስብ ጀመርኩ። ጥንስቲ ከም ዘለኹ ምስ ነገርክዎ ኣይጸንሐን፣ ድሕሪ ወርሒ ዘድልየኒ ገንዘብን ክዳውንቲን ኩሉ ንጥንስቲ ዘድልያ እዩ ዝበሃል ኩሉ ገበረለይ። ግዜ ሕርሰይ ኣኺሉ ኸኣ ክሓርስ ንሕክምና ኣተኹ። ብሰላም ተገላጊለ ኸኣ ኣምላኽ ረዲእኒ ጽቡቕ ቆልዓ ኣምጻእኹ። ከምቲ ናቱ ምንዮት ከምኡ ኾነ። ደው ኢሉ ኸኣ ምስ ሓረስኩ ድሕሪ ክልተ መዓልቲ ረኸበኒ። "ኣይትሓዝለይ፣ ኣብቲ ግዜ ሓርስኺ ዘይደወልኩልኪ ከይርብሸኪ ኢለ እምበር ልበይ ምሳኺ እያ ነይራ" ብምባል ህልውንኡ ከረጋግጸለይ ጀመረ። ኣነ ኸኣ ድምጺ ናይቲ ቆልዓ ምስ ኣስማዕክዎ፣ "ወደይ ድዩ? ወደይ ድዩ?" ብምባል ኣዝዩ ተሓጎሰ። ካብቲ ሕክምና ኸኣ ቀልጢፈ ዝወጻእኩ። ከምዚ ኢልና ኸኣ ኣዋርሕ በዋርሕ እናተተኻኽአ ዓመታት ገበርና። ሰብኣየይ ክመጽእ እየ ካብ ዝብለኒ ኣዝዩ ነዊሕ ገይሩ እንዳበልኩ፣ ደሃዩ ድማ ክጠፍኣኒ ጀመረ። ዋላ ደዊለሉ እውን ኣንሰር ማሽን ተልዕለኒ ደኣ እምበር ንሱስ ኣይቅበለንን ነይሩ። እንታይ ደኣ ኮይኑ እንዳበልኩ ኣዝየ ተጨኒቐ። ንመን እየ ሕጂ ኸ ዝነግሮ? ንመን እየ ኸ ክሕግዘኒ ዝኽእል እንዳበልኩ ናብ ስድራይ ደወልኩ። ንስድራይ ከኣ ነገርክዎም። ወላዲ ኣቦይ ከኣ ተቐብል ኣቢሉ፣ "ዋእ፣ ከምዚስ ከይትበሊ፣ ሓደ ተኸኣኢልካ እዩ። ሕጂ ደሃይ ኣጥፊእልኪ ኣሎ፣ ድሕሪ ዝተወሰነ ኣዋርሕ ከኣ ክድውለልኪ እዩ። ጥራይ ንሱ እቲ ሓገዝ ኣይትርፈልኪ ደኣ እምበር፣ ንሱ እቲ ዝገብሮ ክገብር እዩ፣ ሰብኣይ እዩ ከኣ። ይተኣማመነሉ እየ" ኢሉ ብድፍረት መለሰለይ። ኣቦይ ማዕረ ክንድዚ እንዳተኣማመነሉ ኮይኑ ብሉጽ እዩ ማለት እዩ እዚ ወዲ እዚ። ምኽንያቱ ንኸባቢ 6 ወርሒ ዝኣክል ደሃዩ ጠፊኡኒ እዩ፣ ግን እቲ ሓገዝ ይመጽኣኒ። ከምዚ ኢለ ኸኣ ንኸባቢ 4 ዓመት ይጸንሕ እሞ ብድሕሪኡ ተሌፎን ተደዊሉኒ ተቐበልክዎ። ሰብኣየይ ካብቲ ዝነበሮ ዓዲ ናብ ካልእ ዓዲ ለዊጡ መስለኒ፣ ካልእ ሞባይል እዩ ጸኒሑኒ። "ሄሎ ሄሎ፣ ደሓን ዶ? ከመይ ኣለኺ? ከመይ ቀኒኺ ኸ? ጠፊኤኪ ዶ?" ኢሉ ሰላምትኡ ኣቕረበለይ። "ዋ፣ ደሓን ዲኻ? ከመይ ቀኒኺ ዘይኮንክስ ከመይ ዓሚትኪ እኮ ክትብለኒ ዝግብኣካ። ዋ፣ ቁሩብተይ ልቢ የብልካን እንድዩ። ሰበይትኻ፣ ኣቦ ወድኻ፣ 3 ዓመት ምስ ገበረ ወድኻ ክትረኽቦ ከመይ ዓይነት ሰብ ኢኻ?" ኢለ ተቋየቕክዎ። ንሱ ኸኣ "ኩሉ ዝበልክኒ ይቕበሎ እየ፣ ኣይትሓዝለይ። ኣነ ኣብ ዘይጥዕም ሲትዌሽን ስለ ዝነበርኩ እየ" ኢሉ ኢንግሊሽ ዝተሓወሶ ዘረባ ተዛረበኒ። "ሕጂ ምድዋልካ እዩ ንዓይ ዘገድሰኒ" ኢለ ብንብዓት ዝብሎ ጠፍኣኒ። "እሞ ከምኡ ዘይኮነ፣ ንዕባ በጃኺ ተረድእኒ፣ ኣይትብከይ።" "ኣረ በጃኻ ግደፈኒ፣ ኣይትብከይ እንዲ ዘብከየኒ ዘሎ" ኢለ ኸኣ መሊሰ ናብ ንብዓት ከድኩ። ከምኡ እንዳበልኩ ከለኹ ኸኣ ኣብ መንጎ ተዓጸወትና። ድሕሪ ክልተ መዓልቲ ደዊሉ፣ "በሊ ምብጋስኪ ኣብዚ ቅንያት እዩ ክኾን፣ ስለዚ ኣእምሮኺ ኣዳልውዮ" ደጊሙ በለኒ። ሕራይ ድሕሪ ምባለይ ንወደይ ዘድልዮ ነገራት ክቐራርብን ንዓይ ዘድልየኒ ነገራት ክኣኻኽብን ጀመርኩ። ከምኡ ከምኡ እንዳበልና ኸኣ እቲ ዘስግር መጺኡ ወሰደና። ድሕሪ ናይ ነዊሕ ሰዓታትን ነዊሕ ጉዕዞን ንሱዳን ኣተና። ካብ ሱዳን ከኣ ሓደ ወርሒ ጸኒሕና ናብ ኬንያ ብነፋሪትን ፍርቁ መንገዲ ከኣ ብመኪናን ከድናዮ። ከም ዘይሕለፍ የለን ኩሉ ሓሊፍናዮ። ንኬንያ ድማ ኣተና። ኣምላኽ ረዲእና ኣለኹም ኢልና ደኣ እምበር እቲ መንገዲ ኣዝዩ ሓደገኛ እዩ ነይሩ። ከባቢ 2 ወርሒ ምስ ኣዕረፍና ከኣ ንሰብኣየይ ዝፈልጡ ሰባት ናብቲ ገዛ እንዳመጹ ክበጽሑና ጀመሩ። ኩሉ እቲ ናይ ስደተኛታት ወረቐት ዘድልየናን ንፕሮሰስ ከመይ ጌርና ክንጅምር ከም ዘለናን ከኣ ንሶም ምስ ሰብኣየይ እንዳተሓባበሩ ንዓና ናብቲ ናይ ፕሮሰስ መንገዲ የእተውና። ኣብቲ ናይ ፕሮሰስ መንገዲ ከለና ከኣ እዚ ሰብኣየይ እዚ ኩሉ ኣብ ስራሕ ዝእክቦ ዘለኹ ገንዘብ ንመግቢ፣ ንገዛ ጥራይ ዘይኮነስ ሓደ ትካል ክንገብር ናይ መጻኢ ህይወትና ከዕሪ ዝኽእል እምበር ንመጻኢሲ ከምዚኣ ኢልካ ኣይትስራሕን እያ በጃኺ። ኣነ ደክም ኣለኹ፣ ሕቖይ ብፍላይ ይህሰየ ዘለኹ ኢሉ ኣምሪሩ ተዛረበኒ። ገለ ትካልሲ ክንሓስብ ኣለና ዝብል ቃል ስለ ዝወሰድኩ ካብኡ ከኣ ኦ ብጣዕሚ ጽቡቕ ኢለ ብውሽጠይ ክሓስብ ጀመርኩ። ሓሳቡ ብምቕባል ከኣ ቀጺሉ ከምዚ በለኒ፣ እቲ ስራሕ ኣብ ኡጋንዳ ገለ እየ ዝሓስቦ እቲ ስራሕ፣ ምኽንያቱ ናይ ሕርሻ ቦታ ስለ ዝኾነ። ኣብኡ ከኣ ንእሽተይ ትካል ጌርና መከፋፈሊ ናይ ኣስቤዛ ገለ ከምኡ ሓስብ ኣነ። ከመይ ትርእዮ እዚ ሓሳብ እዚ ኢሉ ሓተተኒ። ኣነ ኸኣ ጽቡቕ እዩ፣ ግዳ ግን ኣነ ንኬንያ ዘይፈለጥኩ ከመይ ገይረ ንኡጋንዳ ክፈልጦ ዝኽእል? ንእሽተይ ግዜ ደኣ ሃበኒ ኢለ ተዛረብክዎ። ከምዚ ኢሉ ድሕሪ ምስምምዑ ኸኣ ጸገም የለን፣ እዚ ዓዲ ቅድም ረኣዮ እሞ ብድሕሪኡ ወድና ኸኣ ጎቢዝ እዩ፣ ክንቀሳቐስ ይኽእል እዩ፣ ክጸንሕ ይኽእል እዩ፣ ገዛ ኩሉ ክገብርሲ ይኽእል እዩ፣ እስኻ ኣይትጨነቐሉ ጥራይ ኢሉ ንኸባቢ 2 ዓመት ኖርማል ድሕሪ ምዕላልና፣ በሊ ናብቲ ቦታ ክትከዲ ኢኺ፣ ሕጂ ሓደ ሰብ ኣሎ ዝርከብ ኣብኡ፣ ንዑ ትረኽብዮ እሞ ገለ ጉዳያት ክትፈጻጽሚ ኢኺ ኢሉ ተዛረበኒ። ሓሳቡ ተቐቢለ ኸኣ ናብቲ ቦታ እቲ ከድኩ። ነቶም ክረኽቦም ዘለኒ ሰባት ረኻኺበ ኸኣ እቲ ጉዳይ እንታይ ምዃኑን ሰብኣየይ እንታይ ከም ዝበሎምን ንዓይ እንታይ ከም ዝበለንን ብኣካል ከኣ ንሱ ባዕሉ ክሳዕ ዝርከብ ኣነ ከም ዋሕስ ኮይነ ክሰርሕ ከም ዘለኒ ከም ዝነገረኒ ነገርክዎም። ንእሽተይ ገዛ ንትካል ትኸውን ረኺብና ኸኣ ኩሉ እቲ መምርሒ ፍቓድ ኣውጻናዮ። ከምቲ ዝሓሰቦ ሰብኣየይ ኸኣ እቲ ስራሕቲ ተጀሚሩ ኣታዊታት ዋላ እኳ እንተዘይነበሮ ግን መጀመርትኡ ክሳዕ ዝኾነ ተጸሚምና እቲ ወጻኢታት ጥራይ ክንቆጻጸሮ ከም ዘለና ይነግረኒ ነበረ። ከምዚ ኢለ እቲ ስራሕ እንዳካየድክዎ ከለኹ ሃንደበት ርእሰይ ክሳዕ ዝፍንቀል ኮንኩ። ምቁጽጻር ስለ ዝሰኣንክዎ ኸኣ ኣብቲ መሬት ወደቕኩ። ንሳቶም ከኣ ተቐላጢፎም ኢመርጀንሲ ሕክምና የእተዉኒ። እቶም ሕክምና ኸኣ ኢንፊጅን ተኺሎም መርፍእ ወግኡኒ እሞ ርእሰይ ድሕሪ 2 ሰዓታት ኣቢሉ ናብ ንቡር ተመልሰ። ድሕሪኡ ወጺአ ኸኣ ናብ ስራሐይ ተመለስኩ። ርእሲ ምሕማመይ ሓድሽ ነገር ኣይኮነን። ኣብ ኣስመራ ከለኹ እውን ይሓምም ነይረ ኢለ ኣቃሊለ ረኣኽዎ። ካብ ግዜ ናብ ግዜ ስርሐይ እንዳሰራሕኩ ተጻዋርነት ከጥፍእ ጀመርኩ። እዚ ኸኣ ከቢድ ሳዕቤን እዩ ንዓይ። ምኽንያቱ ዝኾነ ሕማም ቀልጢፉ እዩ ዝለግበኒ። በዝን ወዲ ከምዝን ከኣ ሰብኣየይ ኣዝዩ ስለ ዝተሻቐለ ንኬንያ ተመለሲ በሊ። ኣብ ኬንያ ሓንሳእ ርእስኺ ፍለጢ እሞ ብድሕሪኡ ናብ ስራሕ ትምለሲ፣ ግን ሰራሕተኛታት ጌርኪ ኺዲ ኢሉ ተዛረበኒ። ከምቲ ዝበለኒ ገይረ ናብቲ መጀመርታ ዝመጻእኩሉ ዓዲ ተመለስኩ። ኣብኡ ኸኣ ንዝተወሰነ ግዜ ጸናሕኩ። ናይ ፕሮሰስ ጉዳይና ኸኣ እንታይ ከም ዝኾነ ኣብ መንገዲ ተጀሚሩ ኣሎ ይብሉኻ፣ ግን ዋላ ሓንቲ ሓበሬታ ዘይህቡኻ። ከምኡ እንዳበልና ኸኣ ንንውሕ ዝበለ ዓመታት ጸናሕና። ግን ንዓይሲ ከም ሓቂ ዘረባ ኣይተረድኣንን። እቲ ነዊሕ ዓመታት ከም ነዊሕ መዓልታት ገይረ እየ ዝወስዶ ነይረ። ንወደይ ግና ብጣዕሚ ትጽቢት ኮይንዎ። ኣምላኽ ፈቒድዎ ኸኣ ንኽደላ መዓልቲ ኣኸለት። ቪዛ መጺና ኸኣ ናብቲ ዓዲ ወጻኢ ሰብኣየይ ዘሎ ናብኡ ኸድና። ተቐቢሉ ኸኣ ንገዛና የእተወና፣ ናብቲ ንበይኑ ዝነብረሉ ዝነበረ ገዛ። ድኻም ቀልጢፉ ክወጸልና ኣይከኣለን። ናይ ነፋሪት ነገር ኮይኑ ድዩ ዋላስ ንሕና ኢና ከምኡ ዘይለመድና? ብፍላይ ኣነ ምንቅስቓስ ስለ ዝለመድኩ በቃ ስትራባ ድዩ ገለ ቅርጥማት ገይርለይ፣ መቸም ንዓይ ቀልጢፉ ይወጸለይን። ወድና ድማ ልክዕ ኣብ ሓደ ወርሑ ትምህርቱ ጀመረ። ኣነ ኸኣ በዚ እንዳደወልኩ ጉዳይ ትካልና ደሃይ ይገብርን የመሓድርን ነበርኩ። ከምዚ ኢልና ምስ ሰብኣየይ ንመበል ካልኣይ ግዜ ብሓንሳብ ደቀስና። ብጣዕሚ ጥዑም ግዜ ኸኣ ነበረ። ኣብ ሕቕፎ ሰብኣየይ ኣትየ ኸኣ ማሚቐ ሓደርኩ። ከምዚ ኢልና ህይወትና ሓዳርናን ኣዝዩ ጥዑምን ጽቡቕን ኮይኑሉ ኣብ ዝኸይድ ዝነበረ ግዜ እዛ ናይ ርእሰይ ሕማም ጀመረትኒ። ርእሰይ እውን ሕጂ ብጣዕሚ ክሳዕ ዝፍንቀል ቃንዛ ገበረለይ። ብኸምኡ ኸኣ ክጻወሮ ስለ ዘይከኣልኩ ብመኪና ገይሩ እዚ ሰብኣየይ ናብ ሕክምና ወሰደኒ። ኣብ ሕክምና ድማ መሊሱ ኢንፊጅን ተተኺሉለይ። ሃለዋተይ ክሳዕ ዝፈልጥ ከኣ ተጸበዩኒ። ምስ ተበራበርኩ ከኣ እዚ ሕማም ሕጂ ጀሚሩኪ ዋላስ ጀሚሩ ነይሩ እዩ ኢሎም ብእንግሊሽ ሓተቱኒ። ኣነ ኸኣ በተን ዝፈልጠን ጠርቆምቆም እንዳበልኩ እወ እዚ ንመጀመርታ ዘይኮነስ ካልኣይ ግዜ እዩ ንዓይ የሕሚሙ ዘውድቐኒ ዘሎ ኢለ ተዛረብክዎም። መርፍእ እሞ ወጊኦምኺ ነይሮም ዶ ኢሎም ደጊሞም ሓተቱኒ። እወ ከም ዝበሃል መርፍእ ወጊኦምኒ ነይሮም ኢለ ምስ ነገርክዎም ርእሶም ሓዙ። ኣነ ኸኣ እንታይ እዮም ኮይኖም ደኣ ደሓን ድዮም ኢለ ምስ ሓተትክዎም are you okay are you okay ኢለ ምስ ደጋግምኩሎም እቲ መርፍእ እቲ ንዓኺ ኣይምልከተክን ነይሩ፣ ናይ ካልእ ሕማም መርፍእ እዩ፣ ንምንታይ ወጊኦምኺ ኢሉ ደጊሙ ሓተተኒ። ኣነ ድማ እንታይ እሞ ፈልጥ ኣነ ኣንታ ሓወይ ሽሙ ጥራይ ሒዘ እምበር ብኸመይ ክፈልጥ እኽእል ኢለ ተዛረብክዎም። ኣይጸንሑን እቲ መርፍእ ቀልጢፎም ወግኡኒ። እቲ ሕጂ ዝወግኡኒ መርፍእ ግን ካልእ መርፍእ እዩ። ከምኡ ከምቲ ናይ ዝሓለፈ ዝተወጋእክዎ ከምኡ ኣይኮነን። ሽሙ ኣነጻጺረ ምስ ረኣኽዎ ኸኣ ነንበይኑ ኣሽማት እዩ ዘለዎ። ድሕሪ 2 መዓልቲ ክትወጺ ትኽእሊ ኢኺ፣ ገለ ነገር እንድሕር ተሰሚዕኪ ግን ቀልጢፍኪ ምጽና ኢኺ ኢሎም ተዛረቡኒ። ምስ ሰብኣየይ ኸኣ ናብ ገዛና ኸድና። ተጻዋርነተይ ካብቲ ቅድሚ ሕጂ ዝኾኖ ዝነበርኩ ኣዝዩ እንዳጎደለ ከደ። ካብኡ ኸኣ ሱቕ ኢለ የእምሮይ ብጭንቀት ክምላእ ጀመርኩ። እንታይ ከም ዝኾንኩ ክጸበንን ንበይነይ ክስምዓንን ጀመረ። ብርሃን ክጸልእ ጀመርኩ። እንታይ እየ ድገብሮ ደኣ? ኣንታ እንታይ እየ ድገብሮ? ኣብ ምንታይ እየ ደኣ ኣትዎ እንዳበልኩ በይነይ ክዛረብ ምስ ረኣየኒ ሰብኣየይ ቀልጢፉ ሳይኮሎጂስት ሰብ እዩ ጸዊዑለይ። ንሱ ኸኣ ንሕክምና ሕጂ ክትወስድዋ ኣለኩም ኢሉ ንበዓል ቤተይ ተዛረቦ። ብሓንሳብ ከኣ መኪንኡ ኣልዒሉ ተታሒዝና ኸድና። ናብ ሕክምና ምስ ኣተና ኸኣ ኩሉ ዝስምዓን ዘሎ ነገርክዎም። እቶም ዶኳትር እሞ ፍቓደኛ እንድሕር ኮይንኪ ኣብዚ ናይ የእምሮ ሕክምና ሓንሳብ ጸኒሒ ኢኺ። ምኽንያቱ ኣእምሮኺ ሕጂ ኣብ ከቢድ ወጥሪ ስለ ዘሎ እቲ መድሃኒታትክን መርፍእክን ብስነ ስርዓት መታን ክትወስድዮ ኣብዚ ኾንኪ ምሳና ኢኺ ክትሕከሚ። ስድራኺ መጺኦም ክርእዩኺ ይኽእሉ እዮም። ፍቓደኛ እንተኾይንኪ ግና ኣብዚ ምሳና ክትጸንሒ ኢኺ ኢሉ እቲ ዶክተር ተዛረበኒ። ኣነ ኸኣ ጥራይ ይሕወ እምበር ጸገም የብሉን ኢለ ነገርክዎ። ኣብ ገጽ ናይ ሰብኣየይ ከኣ ገለ ነገር ከንብብ ጀመርኩ። ምኽንያቱ ንዓይ ድሕሪ ክንደይ ዓመታት ይረኽበኒ ኣሎ፣ ኣነ ኸኣ ድሕሪ ክንደይ ዓመታት ይረኽቦ ኣለኹ። ከምዚ ኢለ ክጸንሖን ከምዚ ኢለ ክቕበሎን ንሱ ኣይሓሰቦን፣ ኣነ ኸኣ ኣይመደብክዎን። ኩሉ ነገር ተሓዋዊስኒ ሰብኣየይ እንታይ ክብለኒ እዩ? እዋይ ኣብ ምንታይ እየ ዝኣትዎ ወደይ ኣነ እንዳበልኩ መሊሰ ክወጣጠር እየ ዝጀመርኩ። ሕክምናይ እንዳተኸታተልኩ ኸኣ ንልዕሊ ሓደ ዓመት ከድኩ። ሰብኣየይ ካብተን መጀመርታ እዋን ድመጸለን ዝነበራ ሰዓታት ካብኡ እንዳጎደለ እዩ መጺኡ። ብወደይ ገይሩ ኸኣ ንማማኻ ሰላም በለለይ፣ ንማማኻ ጥዕና ሓተተለይ፣ ንማማኻ ከመይ ኣለኺ በለለይ እንዳበለ እዩ መልእኽቱ ድሰድድ። እንታይ ኮይኑ ባዕሉ ዘይመጽእ? ስለምንታይ ካብ ዘይርእየኒ እኮ ኣዋርሓት እኮ ገይሩ ኣይናፍቐንን ድዩ ኢለ ክጭነቕ ጀመርኩ። ወደይ ግን ብምምጽኡ ነቲ ሓዘነይ መሊሱ ሓዘን ዘይኮነስ ሓጎስ እዩ ዝስምዓኒ። ምኽንያቱ ኣብ ከምዚ ግዜ ሰብ ብጣዕሚ እዩ ዘድልየካ። ኣብ ኣጋ መውጽኢ ከኣ ደብዳበ መጻኒ። እዚ ደብዳበ ከኣ ካብ ሰብኣየይ እዩ ነይሩ። ኣዝዩ ብዙሕ ጽሕፈት እዩ ነይሩ። እንታይ ደኣ እዩ ኮይኑ ደሓን ድዩ ኢለ ከኣ ምንባበይ ጀመርኩ። ከንብቦ ምስ ጀመርኩ ግን መመሊሱ እዩ ዘንብዓኒ። ዋላ ሕጂ እውን ክዝክሮ ከለኹ ከምዚ ክብለኒ ኣይጽበን እየ። ቅድሚ ኩሉ ሰላምታይ ከቕርበልኪ ይደሊ ኢሉ እዩ ዝጀመረ። ኣብ መንጎ ድማ ካብ ሰላምታ ሕልፍ ኢሉ፣ እወ ከምቲ ትፈልጥዮ ንንውሕ ዝበለ ዓመታት ተጣፊእናያ ነይርና። ኣነ ድማ ከምዚ ክትኮኒ ኢለ ሓሲበ ኣይፈልጥን እየ። ንስኺ እውን ከምኡ ኢልኪ ከም ዘይመጻኺ ይርድኣኒ እዩ። ግን ኣብዚ ሕጂ ሰዓታት ኣነን ንስኽን ብጣዕሚ ተፈላሊና፣ ኣነ ኸኣ ብብዙሕ ነገር ይፍተን እየ ዘለኹ። ስለዚ ኣነ ንስድራይ ነጊረዮም እየ። ንስድራኺ ድማ ኣተንቢሀሎም ነይረ እየ። ንሳቶም ከኣ ኣዝዮም ሓዚኖም። ንንውሕ ዝበለ ግዜ ስለ ዝተቐመጥኪ ኣብቲ ሕክምና ከኣ ድላየይ ንኽገብር ኣፍቂዶምለይ ኣለዉ። ስለዚ ዝኸበርኪ በዓልቲ ቤተይ ነበር፣ ኣነ ዝሕሸኒ ሕጂ እውን መንገደይ ክገብር፣ ንዓኺ ካልእ ኮይኑ ከይስምዓኪ፣ ምስ መጻኺ ድማ ከይሕድሸኪ ኢለ እየ ብደብዳበ ዝዛረብ ዘለኹ። በቲ ኸኣ ዓቕሚ ስኢነ ከምኡ ኢለ ክዛረበኪ። ስለዚ ንስኺ ውራይ ጥዕናኺ ግበሪ፣ ኣነ ኸኣ ሓድሽ ህይወት ክጅምር ሕደግኒ ኢሉ ብዛዕባ እቲ ዘለዎ ኣኽብሮትን ብዛዕባ እቲ ዘለዎ ናፍቖትን ክሕግዘና ምዃኑን ጽሒፉ ኸኣ ንዓኽን ንወድኽን ኣነ ቃል ይኣቱ ኣለኹ። ክሳዕ ድመውት ክሳዕ ዘለኹ ብህይወት ክሕግዘኩም እየ ኢሉ ዘረብኡ ደምደመ። ንሱ ጽሕፈቱ ደምዲሙ ማለት ኣነ ምስኡ ዘለኒ ፍቕሪ ወዲኤ ማለት ድዩ? ስለምንታይ እዚ ሰብ ግን ናይ ገዛእ ርእሱ ጥራይ ድሓስብ? ሓፍተይ ከምዚ ክትኮነኒ እያ፣ ሰበይተይ ከምዚ ክትኮነኒ እያ ዘይብል ኩሉ ነገር ጽንጽዋይ እዩ ዝመስለኒ ዘሎ። እንታይ እዩ ዝኾነኒ ዘሎ እዚ ነገር እዚ እንዳበልኩ ሓዳርሲ በቃ ቀሊሉ፣ ሰብ ሓሚሙ፣ ሰብ ጸሚሙ ኢልካስ ካልእ ህይወት ምግባር እንታይ ዓይነት ዕሽነት እዩ? ሰብኣየይ ከ ማዕረ ክንድዚ ኣይሓስቦን እየ ነይረ። ልቦና ዘለዎ ኣዝዩ ዓቢ ሰብ ከምኡ ገይረ እየ ዝሓስቦ ነይረ። መቸም ከምቲ ንሓስቦ ተዝኸውን ነይሩ ሓደ ሰብ ኣብዛ ምድሪ እዚኣ ድኻ ኣይምሃለወን፣ ኩሉ ሰብ ሃብታም ምኾነ ነይሩ። ግን ከምኡ ኣይኮነን። ኩልና ነናትና ዝኾነ መጽሓፍ እዩ ዘለና። እዚ መጽሓፍ እዚ ኸኣ ህይወትና ማለት እዩ። ክትትል ናይ ሕክምናይ ወዲኤ ኸኣ ድሕሪ ሓደ ዓመት ንገዛ ክምለስ ከም ዝኽእል በቶም ሓካይም ተነግረኒ። ወደይ መጺኡ ኸኣ ወሰደኒ። ድሕሪ ሓደ ወርሒ ግና ናይ ትራውማ ክላስ ስለ ዘለኪ መጺኺ ኣብዚ ተኸታተሊ ኢኺ። ዝኾነ ነገር ከጋጥመኪ ከሎ ኸኣ በዛ ቁጽሪ እዚኣ ደውልልና ኢሎም ቢዝነስ ካርድ ሃቡኒ። ሕራይ ኢለ ድሕሪ ምውጸኤይ ወደይ ባባ ደኣ ተመሪዑ እንድዩ ምስ ካልእ ጓል ኢሉ ዕሙቕ ብዝበለ ዘረባ ተዛረበኒ። ኣነ ኸኣ ኩሉ ብከብደይ ገይረ እዚ ወደይ ደሓን ጸገም የብሉን። ኣቦኻ ሓቂ እዩ። ኣነ ብጣዕሚ ስለ ዝደንኮኽዎ እዩ ዝኸውን ተስፋ ቀቢጹ። ንስኻ ጥራይ ኣብ ከብድኻ ኣይተእትዎ ዝወደይ። ኣቦኻ ደሓን ሓቂ እዩ። ግደፎ ደሓን ጸገም የብሉን። ብኡ ክትሓስብ ሕጂ የብልካን። ባባኻ ደኣ ኣሎ እንዶ ኢለ ከጸናንዖ ፈተንኩ። እሱ ግና መመሊሱ ማማ ኖኖ ኣብ ፌስቡክን ገለን እዩ እኮ ፖስት ኮይኑ። ከመይ ገይሩ ግን ኣነ ውላዱ ኣይኣኽሎን እየ ማለት ድዩ ወይስ ንዓይ ኣይፈትወንን እዩ ኢሉ ኣብ ካልእ ሕቶ ኣእተወኒ። ክምልሰሉ ስለ ዘይከኣልኩ ከኣ ትም ክብል ኣዘዝክዎ። እንታይ እሞ ክገብር? እዛ ሰብኣየይ ዝገበራሲ ገለ ጣቋ ኣለዋ ብምባል ክፈሓሕራ ጀመርኩ። ኣጋጣሚ ከኣ እቲ ኣብ ኣፍሪቃ እንከለኹ ብዛዕባ ናይቲ ስራሕ ሰባት ዘማጽኣለይ ሰብ መሊሰ ንዑ ክቐርቦ ክሓቶን ጀመርኩ። ምኽንያቱ ንሱ ቀረባ ዓርኩ ስለ ዝነበረ። ቀረባ ዓርኩ ስለ ዝኾነ ምንጋር ዶ ይኸልኣኒ ይኸውን? እንድዒ ባዕልኻ ኣይትሓትዮ ዶ ይብለኒ ይኸውን እንዳበልኩ ከኣ ዕድለይ ዘይፍትን ኢለ ሓተትክዎ። ንሱ ከኣ እወ ሓቅኺ፣ ኣነ ኸማን ክንደይ ሳዕ እየ ተቓዊመዮ፣ ግን ኣይሰምዕን እዩ ሰብኣይኪ፣ እንታይ እሞ ክንገብር? ኣይ ኖ ኖ፣ እዛ ነገር እዚኣ ሕጂ ክትነግረኒ ኣለካ ብሓቂ። ኣነ እውን ክፈልጦ ስለ ዘለኒ፣ ወደይ ከኣ ብሕቶ ጦቕ ኣብለን ስለ ዘሎ ንዑ እውን መልሲ ከዳልወሉ ኣለኒ ኢለ ኣዕሚቐ ክሓቶ ጀመርኩ። በሊ ደሓን፣ ኩስቶይ ነጊርኒ ኣይትበልዮ፣ ግን እቲ ሓቂ ከፍልጠኪ ስለ ዘለኒ ክነግረኪ እየ። ኣነ እውን በዛ ነገር እዚኣ ተቐይመዮን ጸሊኤዮን እየ ዘለኹ። ቅድሚ ንዓኺ ምምርዓዉ ካልእ ሰበይቲ ኣብዚ ነይራቶ፣ ማለት ብሕጋዊ መርዓ ዘይኮነስ ብኖርማል ናይ ስደት ዘምጽኦ ብሓንሳብ ደቂሶም ውላድ ከኣ ወሊዶም። ካልኣይ ውላድ ምስ በጽሐት ግና ምስኡ ክትሰማማዕ ኣይከኣለትን። ስለዚ ንዓ ገዲፉ ንዓኺ ክምርዓወኪ መጺኡ ምስ በለኒ፣ እንታይ ትብል ኣለኻ? እዚ ኩሉ ነገር ሓቢእለይ ነይሩ ኢለ ኣዝየ ተናደድኩ። ኣንታ ተራኢኹም ዘይመስል ደኣ፣ እዚ ኩሉ ለውሃት፣ እዚ ኩሉ ፍቕሪ ኢለ ተመሲጠ ብምግራምን ድማ ክምልሰሉ ጀመርኩ። ርእሰይ ርእሰይ ቃንዛ ገይርለይ፣ ንዓ በጃኻ ውሰደኒ ቀልጢፍካ ኢለ ድማ ነቲ ዓርኩ ቀልጢፉ ክወስደኒ ከም ዘለዎ ናብቲ ሕክምና ነገርክዎ። ብድሕሪኡ ደሓን ምስ ኮንኩ ኸኣ፣ እሞ ሕጂኸ ኣበይ እዩ ዘሎ? ምስ መን እዩኸ ተመርዕዩ? ኢለ ምስ ሓተትክዎ፣ በጃኺ ከይትሓሚ፣ በቃ ኣይነግረክን እየ፣ ምኽንያቱ ከምቲ ናይ ትማሊ እውን ሕጂ ክትኮኒ ኢኺ ኢሉ መለሰለይ። ደሓን ጸገም የለን ንገረኒ፣ ሕጂ ደኣ ኩሉ ኮይኑ እንድዩ፣ ፈቲሑኒ እኮ ምስ በልክዎ ደንጊጽለይ፣ ምስኣ ኢሉ መለሰለይ። ምስ መን ምስኣ? ምስታ ወሊድላ ዝነበረ፣ ሕጂ እውን ናብኣ እዩ ተመሊሱ ዘሎ ኢሉ መለሰለይ። ንምንታይ ኢሉ ደኣ እሞ ናብዛ ዓዲ ኣምጺእኒ? ንምንታይ ኢሉ እዚ ኩሉ ዋጋ ከፊሉለይ? ንምንታይ ከ ኣነ እዚ ኩሉ ዋጋ ከፊለ? እቲ ናይቲ ስራሕ ጉዳይከ ኣብ ምንታይ በጺሑ ኣሎ? ኣነ እኮ ካብ ዘይከታተሎ ድሮ ዓመትን ገለን ገይረ ኣለኹ። እንታይ ከመይ ኮይኑ ኣሎ? ኢለ ምስ ሓተትክዎ፣ እዚኣስ ኣይፈለጥኩን። እስከ ደዊልኪ ኣይትሓቲ ባዕልኺ ኢሉ ገዲፍኒ ወጸ። ደዊለ ምስ ሓተትኩ ኸኣ፣ እቲ ናተይ ሽም ተሰሪዙ ብሽም እታ ሕጂ ተመርዒዋ ዘሎ ሰብ ከም ዝገበሮ ነገሩኒ። እዚ ኸኣ ኣነ ከም ዝሞትኩ፣ ንሳ ኸኣ ተተካኢት ሰበይተይ እያ ኢሉ ከም ዘእተዋ ኩሉ ሓበሬታ ሓበሩኒ። ኣዝየ ተገሪመ። እዋእ፣ ክሳብ ከምዚ ተቐቢጸ ነይረ? ኣንታ እዛ ኣምላኽ ደኣ ካበይ ካበይ ረዲእኒ ማለት እዩ? ሰብ ቀቲልኒ፣ ኣምላኽ ግና ካብ ሕማም ኣናጊፍኒ። እንታይ ይበሃል ወደይ እዚ? ከምዚ ኸኣ ኣሎ እንዳበልኩ፣ በቃ በይነይ ክዛረብ፣ ንዕኡ እንዳዘከርኩ ኸኣ ክስሕቕ ጀመርኩ። ኩሉ ነገር ከም ዝበጻሕክዎ ክነግሮ ኢለ ኸኣ ናብ ሰብኣየይ ደወልኩ። ምስ ተቐበለኒ ኸኣ ንሱ መሲልኒ፣ ከመይ ኣለኻ? ደሓን ዲኻ? ኢለ ሽሙ ጸዊዐ ሰላም በልክዎ። ሄሎ ዝብል ከኣ ድምጺ ጓል ሰማዕኩ። ኣነ ሰበይቱ እየ፣ መን ክብል? ኢላ ኸኣ ተቐበለትኒ። መን ኢለ እየ ክነግራ? መን እየ ኣነ ክብላ? ድሕሪ ምባል ከኣ ኣነ ሰበይቱ ዝነበርኩ እየ ምስ በልክዋ ዘኪራትኒ፣ ዋ፣ ኣለኺ ዲኺ ብህይወት? ኣለኺ ክሳብ ሕጂ? ኢላ ብምግራም ሓተተትኒ። ስነ ስርዓት ባ ግበሪ፣ ኣነ እኮ ሓሚመ ደኣ እምበር ኣይሞትኩን። ካልኣይ ከኣ ኣብ ሕክምና እየ እኮ ነይረ እምበር ኣብ ሳጹን ናይ ሬሳ ኣይኮንኩን ነይረ ኢለ ብሕርቃን መለስኩላ። ንሳ ኸኣ ካዕካዕ ኢላ ድሕሪ ምስሓቕ፣ ኣንቲ ንስኺ ደኣ ንመን ኢኺ ከምኡ ክትብልዮ? ናይ ገጠር ሰብ። ኣንቲ ሕጂ ኸኣስ ደዊልክሲ ሰብኣየይ ትብልኒ ኸኣ? ናይ እንዳ መን ሰብኣይኪ እዩ? ቀደም ሓኺኹ ምውቲ ኢሉ ዝጸሓፈኪ። ሕጂ ኸኣ ናብዚ ተንከስ ኢልኪ ከይትጽሕፊ፣ ከይትድውሊ ኸኣ። ተዘይኮይኑ ኣነ ብሕጊ ክሓተኪ እየ ኢላ ኣፈራርሓትኒ። ከምዚ እናበለት ከላ ሞባይል ካብ ኢዳ መንጢሉ ሄሎ ሄሎ ምስ በለኒ ቀልጢፈ ዓጸኽዎ። ሰብሲ ሰብ ኮይኑስ ንሰብ ክንዕቕ መወዳእታ ዓለም እዩ ኢለ ካብ ሽዑ ንንየው ንዕኡ ክረኽቦ ኣይኮነን ገጹን ልምጽማጹን ክርእዮ ኸኣ ኣይደለኹን። ስለዚ የሕዋተየ፣ ሰብ ናይ ገጠር ይኹን ናይ ከተማ ሰብ ሰብ ምዃኑ እኹል እዩ። ኣነ ኣብቲ ሕክምና ብዙሕ ግዜ ብምግባረይ ክሓዊ ደኣ እምበር ንኽመውት ወይ ከኣ ኣብ ጫፍ ናይ ሞት በጺሐ ኣይኮንኩን ተመሊሰ። ከምቲ ድኾነ መኪና ኣብ ጉዕዞ እንከላ ጎማ እንተነፊስዋ፣ ዳጎሚስታ ጠጠው ኢልና ነቲ ጎማ ከም ንነፍሖ፣ ከምኡ ኸኣ ንዓይ ኣእምሮይ ብዘይ መጠን ክጻወሮ ዘይክእል ድምጽታትን ብጣዕሚ ብዙሕ ዝኾነ ሓሳባትን ክተኣኻኸበኒ ስለ ዝጀመረ እየ ጠጠው ኢለ ኣብ መጸገኒ ቦታ ዝኣተኹ። እዚ ስድራይ ምስ ፈለጡ ኣዝዮም እዮም ተቓይቖሞም። እቶም ስድርኡ ኸኣ ንሕና እሞ ድፈለጥናዮ ነገር የብልናን። ቀዳማይ እዛ ቆልዓ እዚኣ ኣብ ሕማም ከም ዘላ ነጊርና፣ እቲ ሕማም ከኣ ተስፋ ከም ዘይብሉ እዩ ነጊርና። ንምንታይ ምኽንያት ከምኡ ኢልና? ናቱ ምኽንያት ስለ ዘለዎ እዩ። ንሕና ግና ነዚ ሰሚዕና ትም ዝበልና ምኽንያት ክሳዕ ኣነ ርጉጽ መልሲ ክሳዕ ዝህበኩም ከይትነግሩ ስለ ዝበለና እዩ። ከምኡ ኢሉ ኸኣ ልዕሊ ዓመት ምስ ከደ እቲ ናይ ሕክምናኣ ነገር፣ ኣነ ናይ ኣእምሮ ስንክልና ዘለዋ ክምርዓው ኣይክእልን እየ። ስለዚ እቲ ቅድም ዝገበርኩሞ ከማን ንዓይ ብጣዕሚ እዩ ዝጠዓሰኒ ዘሎ ብምባል ልዕሊ ዓቕሙ ከም ዝነበረ እቲ ናትና ትእዛዝ ንኸኽብር ደኣ እምበር ናቱ ፍቶት ከም ዘይነበረ ኢሉ ኣረዲኡና። ንሕና ኸኣ ድሌትካ ግበር በቃ ዝወደይ። ንሳ ከምዚ ካብ ኮነት በቃ ስድራኣ ፈሊጦም ከለዉ እንድዮም ኣስቂጦም፣ ስለምንታይ ደኣ ዘይነግሩና ብምባል ሓተትናዮ። ንሱ ኸኣ ንሳቶም ደኣ እሞ ብኣና እንድዮም ዝቕለቡ ዘለዉ፣ ከመይ ገይሮም ክነግሩና? ሕጂ ጥራይ ከምዛ ዝብለኩም ኣነ መርቑኒ። በቃ ኣነ ቅድም ኣፍቃሪት ነይራትኒ እያ። ነዛ ኣፍቃሪት እዚኣ ገዲፈ እየ ኸኣ ናብታ ንስኹም ዝበልኩምኒ ኣትየ እምበር ፈትየ ኣይኮንኩን ናብዚ ሓዳር እዚ ኣትየ ኢሉ ኸኣ ተሪሩ ምስ መለሰልና፣ በቃ ድሌትካ ግበር ኢልና ሰዲድናዮ ኢሎም ከም ዝነገርዎም ኩሉ ነገር ሓደ ብሓደ ነገሩኒ። እዚ ምስ ሰማዕኩ ኸኣ፣ እሞ እዚሲ ዋላ ንሰማዒኡ እኮ ዘይጥዑም። ሓደ ሰብ በጋጣሚ ብሓንቲ ዓመት ከመይ ኢሉ ክልወጥ ይኽእል? እዝን ወዲ ከምዝን ስለ ዝሰማዕኩ ኸኣ እየ ናብ ዓደይ ክምለስ ዝተጣዓስኩ። ግን ኣይከውንን እዩ። ንኹሉ ዝወረደኒ ኣሜን ኢለ ተቐቢለ። ወደይ ሕጂ ተምሃሪ ኮሌጅ እዩ ዘሎ። ኣነ ኸኣ እንዳሰራሕኩ ንስድራይ ይሕግዞም ኣለኹ። እዚ ሰብኣየይ ነበር ከኣ ከምቲ ዝበለና ከም ቃሉ ኩሉ ሳዕ እዩ ዝሰደልና። ስለዚ የሕዋተየ፣ ጸርፊ ንሰብ መሊሱ ሕማቕ ንኽገብርን ኣእምርኡ ንኽድንዝዝን ደኣ እምበር ከተባብዕ ኣነ ርእየዮ ኣይፈልጥን እየ። እሞ ንሰብ ካብ ንፈርዶ ወይ ካብ ንጸርፎ ክንርድኣሉን ወይ ድማ ከነረድኦን ዘይንፍትን? ጽን ኢልኩም ስለ ዝሰማዕኩምኒ የቐንየለይ።